يتفلطوا من عينة ون الله زمساس لمستمع أبونا يوحنس ون زبلون قدسان العلي يتفلطوا ميلن يقولوا نعم زمكت لهم سبعة عنا أبونا يوحنس العلي يتفلطوا من عينة يناقروا السون سحتاتي أنا دي زفلطهم تخال سوي زفلطهم كالو قداي سلا زفلطهم جن زتبع قالوا من قد أنا يفلطهم يوم تخكل يوم عيبها هالنيو حسابهم أو حسابهم هنا خلينا ندرس قبل نتحسب لك عيب بالبل صحفي بفيديو يلقروا قبل تعزونا يوم نتحسب لك عنت تخكلني عنت مصحف قدساوي بالخونه مقدي ناي بيت كريستيان بالخونه مقدي بمرتوع ناي مردا ناي مملاس لا يخونس ناي تيفوزنت ملك بالحزي اي تنخؤوم اي صحاحتي اي نطرطرومي عينتو اي تمبون فطمينا مناسي اكيو خناي ممهر لمدلوم دليتلوم مناسي اكيو زمره كل تخكل يكون بسرو نمنتا انا كبارادوكس كفالاسي خم نجمرون ايردانني تخكل كاب زي يخونه مرتعو نلعلو لو ملعلن نبصح دمدامين استفلالي اما مناسي اكيو خناي ممهر دليتن قنعنان اللوم اسي انكو حليهم اذا كنت تخكل ايغبرمني اتي نتستسحاتو وسحتات كنت تخكل ايغبرم انا نفولطوم دله جلالصا ስለዚህ አጀንዳ ተገብሩ ወለለኹም ናይ ምቅራብ ናይ ፍሉጦ ይምበይ ናይ ቤተ ክርስቲያን ጉዳይ ናይ ትርሰ ጉዳይ አጀንዳነተ ይኾነ ማለት ነው ወስዳ احنا ስንፈልጦ ምንድን ናይ ፍሉጦ ላይ ይኾነት ሕጥ ፋሎጥ ዲኹም ይተፋሎጥ ላይ ይኾነ ዋላ ላይ ፈልጦም ሰቢሕተት ለተቃሊ ለሐተት ለሉ መንዮም ማይኾነ ሂስትሪዮም ማይኾነ ለሐተት ለሉ ዳይነቶም ማይኾነ ለሐተት ለሉ ትልተ ነገር ቃልሲ ኦርቶዶክሳው ድዩ ዳባ አገለ መንዮም ማይኾነ ይሕቱ አይታየም ሰርሑ ታይላ ሰርሑ ሞሲኦም አይኾነ ይሕቱ ትልተ ነገር ቃል ቤተ ክርስቲያናዊ አይኾነ ትሁት ንግግር እዩ ብዛሕቱ ለሳሕት እዩ ደም በድሕሪት ኻሊ ነገር ለለዎ እዩ ልመስል ናይ ኻልኦት እዩ ተነገገር እዩ ትዕጥ اي من يوم يقول እንዲያውም እቲ ቪዲዮ ሲዞም ዝነቅፍ ዘለው አካላት እቲ ቪዲዮ ሙሉ አይረአይውን እርግጸኛ አይረአይውን አይነት ታይና ኮይና ዘብል ይብስሩ ብናይ ካለ ቦታ ኮይን ካደ ምን ጋር ይካሊ ከምዘ ይረአይው ክንደ ያረጋግጽካ አይረአይውን ይom እርግጸኛ አይረአይውን ይom ከምዘ አይነት ስህተት አም ሚዲያ አም ሚዲያ ኮይን ካተ ዘይደጋገም ጽብቆይ ሪኦም ሞዲዮም አይረአይውን አይኮነን ከገድሸካ ዝግባ መልስ ከተብ ከለኻ حساب تخكل دي اي تخكلن بول قيري يلو دغاغيمه سمعيه هذا غزي يكونن دغاغيمه نتستبلو زلهم ነገር ግን ምርካባ ይኻልኩን ዝተፈለይ ዝባረልኩም ነገር ተልዩ ካለ ጉዳይ እንዲያውም በኻለ ገጽ ቅዱስ ጳውሎስ ለማሮ ትምህርት እየመሚሮም ደም ከሕተት ልግቦ ቅዱስ ጳውሎስ ይንድሕር ከሕተት ኮይኑ ሰማይ ኾነ ይልሕተቱ ልብል እንደገና ሞ ቅዱስ ጳውሎስ ናብ ኢየሱስ ክርስቶስ ጥራሕ ጠሙት ላይ ይበላ ናብ ኻሊ ከይትጥሙት ላይ ይበላ ኢየሱስ ክርስቶስ ቅዱስ ጳውሎስ ናብ ኢየሱስ ክርስቶስ ጠምቱ ኢሉ ናብ ኢየሱስ ክርስቶስ ጥራሕ ግን ይበለይ ተተኮዝ ኮይ ሕሉፍ ሓሊፎም ዝቃወሙ ዘለው አካላት ወንጌል በዘይ ምፍላጦም ንምምሳል ዝኸድዎ ነገር ከዓ ምንም ከም ዘይብሎም መረጋገጽ እዚ ሽንፈቲ تخكل ونا يكون وانجيل بتخكل سلازيرانا زي تردأكم وكختنوقنا يخالكمن قدوسان مس كريستوس معرة كرأي نيو ايتولو حانتا ابنت زنقر زقيقايو كرمي كبو بزبل قبل تسرحو فيديوهات قبل تصحفو صحفات ኢየሱስ ክርስቶስ ምስ ቅዱሳን ማዕረ ክርአይ እንይእዎ ኢሉ ለተናገረ መንኒ ለጻሐፈ መንኒ ኢየሱስ ክርስቶስ ምስ ቅዱሳን ማዕረ ክግበር እንይእዎ ኢሉ ለጻሐፈ መንኒ ሓንታ ኣብነት ተቕርቡ ትኸሉ ዶ ካልኣይ ነገር ካፍቲ ዝተባሃለ ዓውዲ ሙፃእ ብዛዕባ አማላድነት ብዛዕባ ቅዱሳን ምስ ኢየሱስ ክርስቶስ ማዕረን ምግባር ከመይ ገይርና ክንገብር ህፃውንቲ እኮ ይሆናል ነዞም አቦ ዝቃወም ዘሎ ሰብሲ ፍልጠት ስለዝነአሰ ወይ ህፃን ስለዝኾነ አይኮነም ናይ ቅድስ ድንግል ማርያም ክብርን ናይ ኢየሱስ ክርስቶስ ባህሪያዊ አምላክነትን ፈሊና እንፈልጥ ሰባቲና በቃ ማርያምስ ምስ ኢየሱስ ማዕረተ ዘይኾይኑሎም መሕፈሪ ነዝውኔ እና አቅመ معرفن قصرن نمتقاسون አይበቅዕን እቲ ዝንገር ዘሎ ዘብለን ዘለን እሱ ክብር ቅዱሳን ክብር መላእክትን ናይ ኢየሱስ ክርስቶስ ባህሪያዊ አምላክነትን ፈሊና እንፈልጥ ሰባቲ ብዙሕ ሰውን ይፈልጥ አነ ጥርሐይ ዝፈልጥ ማለት ባዕሉ ነውሪ ናይ ቅዱስ ጳውሎስ ቃልዮም ተጠቂሞም ይብለንሞ እንዲያውም ቅዱስ ጳውሎስ ዘይተጠቀሞ ኢሉ ልዕል ቅዱስ ጳውሎስ ከገብሮም ግን ዝደለ አካል ኣሎ በጣም ይዝገርም
እንዲያውም እሶም እኮ ተወሳኺኦም አብራሪዮም ታይ ማለት እዩ ትክክል መብረራ ግቡእ እዩ ግን ልዕሊ ቅዱስ ጳውሎስ ንምግባር ዝግበር ጻዕሪ አጉል ተሐላቅነት ደአምበር ትክክለኝነት አይኮነን አነ ሕዚ ምዕራፍን ቁጽርን እውን ክጠቅስ አይኸለን ምክንያቱም ንዓቅመ ምዕራፍን ቁጽርን ዝበጽሐ ሙግት እውን አይኮነን ሓቅ ንዓቅመ ምዕራፍን ቁጽርን እውን አይበቅዕን ናይ መጽሐፍ ቅዱስ ጻሕፋ ዘይቤ ላይ መፍላጥዩ ኣብ መስቀል ድሕነና ኢየሱስ ክርስቶስ እዩ ነገር ድሕነት ዝተፈጸመ በኢየሱስ ክርስቶስ እዩ ቤዛነት ዝተፈጸመ በኢየሱስ ክርስቶስ እዩ እዚ ናይ ውልቀ ሰብ ጽልኢት ተኾይኑ በይ ስኹሉ ሓሳብታ ያምሲዎ መልሲ ሒዝና መጺና አልወልኩም ኮን ዘመናት ተደናጊርና ነይርና ነብይ ኢየሱስ ክርስቶስ ጥራሕ ንጠምት ብዝብል ልልተልዓለ ሕቶ ሒዝኩም ነዚ ሕቶ እዚ ኢኹም መልሲ ሒዝና ቀሪብና እኔና ኢልኩም ቪድዮ ልሰራሕኩም እዚ ኩሉ ካብቲ ርእሲ ወጻእታ ያምሲዎ ናይ ውልቀ ጽልኢት እዩ ታያምሲዎ ወሳቶም ነቲ ልሓትትለሎ ሰብ ናይ ውልቀ ጽልኢት ስለለለኩም ዲኹም ቪድዮ ሰሪሕኩም ንምንታይ ናፍቱ እንተልዓለ ሕቶ ጥራሕ በቤተ ክርስቲያናዊ መገዲ ሁላትና ከም መጠንደቅ ቤተ ክርስቲያንን ትምህርታን መሰረት ገይራ ጥራሕና ጥራሕ ሐሳብ ዘይነ ምክንያቱ ሕቶ ቤተ ክርስቲያናዊ ስለልኾነ ወይም ናይ አስተምህሮ ጉዳይ ስለልኾነ አስተምህሮ መሰረት ገይርና ንናገር ነቲ ሐሳብ ገዲፍካ ዝግበር ዘሎ አካይዳታ እዩ ነቲ ዝቃወም ዘሎ ወይ ከዓ ነቲ አነጋግራ ስሕተት እዩ ዝብል ዘሎ አካል መሸማቀቂ መንገድታት እዮም ዘለሽ ከመ ተባሂሉ እምነት አይስበኽን ከመ ተባሂሉ ከመ ኢልካ እምነት አይስበኽን እንዲያውም አብን መንፈስ ቅዱስንማ እኮ ከጀምሩ ከለው በስመ አብ ወወልድ ወመንፈስ ቅዱስ ኢሎም እዮም ጀሚሮም ኢሉ ከእምነት ዝደሊ አቀራርባ ሰሚዕ ኣለሁ ካብ ዝኾነ ቪድዮ ቅድሚ ሕዚ ልዕለ ነይረ ታይድ አኹብሉኒ ኢየሱስ ጌታ ነው ኢሎም ከጀምሩ ንጽበት ተነይርና ትገጋናትና እዩ ናቶም አይኮነ በስመ አብ ወወልድ ወመንፈስ ቅዱስ ኢሎም እዮም ጀሚሮም خليل قرر لنا مرة حتى لحاتت رئيته لهب نجيجا لذل سب خم تقامي من يدق سب غير خم رأي مقرأ نقول خلي جيجا حتى تلو بعقوايكم اللي سلبوا بيل حتى لو لقرأوا خلو لا سادد خا خالي اسم الله وخا وخونا يخلي نجيجا مقراني ينبه هو موال من شوشاب نبوتاتون ጎዳይ ምንም መንጨብጨብ ይልኾነ ወለዶ ቀታል ቦታቱ ቀታል ሐቅ ስሩ ቤተክርስቲያን ወን አቦ እይስሐሕትን አቦ ስሕተቱ አይንገሮን ልብል ትምህርት ወን ይብልናይ አገባው ነጋግራና ትሕቶ ልኾነ ወይ ነልዕሎ ነገር ነልዕለሉ መገዲ ስርዓት ኔና ተፈለጠይ አደባባይ ተፈጠረ ስሕተት አደባባይ ይሕተተሉ አደባባይ ለቀረበ ጌጋ አደባባይ ከረም ክልኒው አቦ ይንካኢል አይነቱ አቀራርባ አኹንድ ምዕራም ላንጨብጨብ ሆ መባል በዋዕሉ ለቤተ ክርስቲያን አይጠቅሚ ለተሞበታት ወን አይጠቅሚ ላናውን አይጠቅምናይ ካብቶም በቪዲዮ መልስ ካብ ዝሃው ሰማዕኹ ታይ ዝብል ሓደ ነገረ ድህነት ዝተፈጸመኮ በኢየሱስ ክርስቶስ ጥራሕ እዩ ኮት አንኮት ይዝናገር ዘለኹ ታጥቅስ ባዕላ ወሲደ ታዝተናገራ ማለት ስህተት ነገረ ድህነት ተፈጸመ በኢየሱስ ክርስቶስ ጥራሕ እዩ ተባሂሉ አይንገርን እዩ ስህተት እዩ እዚ ካብ ምንታይ ዝመፀ እዩ ድህነት ብምልአት ዘይምርዳእን ኣብ መስቀል ጥራሕ ዝተሰቀለ እናበልና ስለንውዕል እዩ ምልአት ብኸመይ ተፈጺሙ ዝብል ብምልአት ዘይምርዳእ እዩ ንሕርከሙ ኮይኑ ከመይ ኢሉ ከምዚ ይበሃል ሓደ ናይ አብ ናይ ወልድ ናይ መንፈስ ቅዱስ ፍቃድ ሓንቲ ፍቃድ ምዃና ዘይምርዳእ እዩ ናይ አብ ናይ ወልድ ናይ መንፈስ ቅዱስ መለኮታዊ ባህሪ ወይ ከዓ ህላዌ ሓደ ኣብቲ ካልእ ህሉ ምዃኑ ዘይምርዳእ እዩ እምበር ድሕነት ካበይ ክሳበይ ከም ዝኾነ ዘይምርዳእ እዩ ድሕነት ማለት እንታይ ማለት እዩ ኣብ መስቀል ጥራሕ ድያ ታ ስቅለት ጥራሕ ድያ እዚ ከዓ ናይ ካልኦት ኣካላት ቤተ እምነት ዝሰብክዎ እዩ ትክክል ኣይኮነን ምልአተ ድህነት ከምኡ ኣይንገርን እዩ በኢየሱስ ክርስቶስ ጥራሕ ኣይበሃልን ምልአተ ድህነት በኢየሱስ ክርስቶስ ጥራሕ ኣይበሃልን በአብ በወልድ በመንፈስ ቅዱስ ፍጹም ሓድነት እዩ በፍቃዶም ምክንያቱም ናይ አብ ፍቃድ ናይ ወልድ ፍቃድ ናይ ወልድ ፍቃድ ናይ መንፈስ ቅዱስ ፍቃድ ናይ መንፈስ ቅዱስ ፍቃድ ናይ አብን ናይ ወልድን ፍቃድ እዩ እታ ጥራሕ ንምምጻስ ዘይለስ ሕተት ከዓ መሊስና ደጋጊምና ክንፈጽም ታ ጥራሕ ትክክል ያ ጥራሕ ዘወሉሉ አባሃላ ትክክል ንምባልስ ተደጋገምቲ ሕተታት ከመይ ጌርና እናሰርሕና ነበር ኣብ ሓደ
ቪዲዮታት እንደገና ለረአና ይታዩ ነትጌጋ ንምሽፋን በጣም ርሑቅ ኸይድኻ ቅድም ሕዚ ለምህርዎም ትምህርትታት ኣምፂኻ እንደገና ፖስት ምግባር ናይቲ ማለ ማንነት ኩሉ ለማዓንቲ ውሕስ ክኾነ ይኽእል ናይቲ ማለ ትምህርቲ ላይ ለማዓንቲ ስሕተት ክእርመ ይኽእል ናይ ኾነ ዶ ናይ ዓመታት ተፈላላይ ናይቲ ማሊ ናይ ሶኒ ሓቀኛ ምዃን ወይ ኣብ ሶኒ ልተዋሃበ ሓቀኛ ትምህርትስ ኣብ ሶሉስ ልተዋሃበ ናይ ስሕተት ትምህርቲ እርማት ክኾነ ይኽእል እቲ ሶሉስ ልተዋሃበ ትምህርቲ ኣብ ረቡዕ ተዓሪሙ ትምህርቲ እንድሕር ተዋሂቡሉ እዩ ውሕስና ክኾን ይኽእል ልብ በሉ ሕዚ እውን ኣብ ሶሉስ ልተዋሃበ ትምህርቲ ናይ ስሕተት ትምህርቲ ኣብ ሶሉስ ልተዋሃበ ናይ ስሕተት ትምህርቲ ኣብ ረቡዕ ብልተዋሃበ ካብቲ ትምህርቲ ወፃኢ ብልተዋሃበ خالي تخكلني تمرتي كرم يخلي باعلو تسعة تمرتي كرم له لازم نايتمال فيديو تاعت اللامسو حقني ابو يوم تخكلني تمرتي يوم لهم هرو يلخا نتسحتت نمشفان الخير له رحقات እንደገና هزون كرمي يقبا نايتمال صدق لما عند حاتيات ايشفني نايتمال تخكلني تمرتي لنايلومي نايسحتت تمرتي ايشفني نايتمال مسوات نلاي لما عند سرقوت ايشفني صدقي اي غوري لك اي غوري يترف نعم قدم عام تمرتي عمسي خال ناي لما عندي خم مشفن مكحس مغبار يترفمو افتعلت ساو حنت سبكتكو او حنت ناي سبكت تمرتي افتعلت سا قدم دقائق بتناغرو خالي رؤتو الخونه تمرتي نتسحتت كرما يخلي تسحتت بوعلو نحر لي تاريم تسحتت فولي وص بوعلو يقرم كان حليفو جن ጉዳይ ዝልዓል ዘሎ ተደናጊርና ብዝብል ዘደናግር ስለዝኾነ ተደናጊርና ብዝብል ቋንቋ ዘደናግር ስለዝኾነ እቲ ዝተልዓለ ቃል እቲ ዝተባሃለ ናብ ኢየሱስ ጥራሕ ጠምቱ ዝብል ዝተናገርሉ ዓውዲ ወይ ከዓ መንገዲ ፍጹም ስሕተት ስለዝኾነ ናብ ስሕተት ዝመርሕ ስለዝኾነ ከመይ ከም ዝመርሕ ከዓ ርኢና የለና ውጽኢቱ ይረአየሉ ኣብ ከዓት መሰረታዊ ነገር ተደናጊርና ነይርና ዝብል ይዝንጉዕሞ ወይ ይገድፍዋሞ زي طرح تبل أمسيوم مسنا يسوع كريستوس نايكرس باولوس سبخون كزامدو خراخبو مكرام يبلعو مكراهم يتبلعو تدناغيروم ادناغيروم هم ولو ስለዚህ ከምድን ጋር ንመውጻ ቤተ ክርስቲያን እተምሮ መሰረታዊ ትምህርትን አብዙሪያና ካብዘለው ካብዘደናግሮ አካላትን አስተምሮታትን ንዓርስና ምሕላይ ጥራሕ خالي ተላዓለታዩ ከዛረው ልግቦም ሊቃውንት እዮም جيجا تقولين أنت حتى لو العل نقول سوق كبرنا يروح عينة النجنا غاري حدا ليك أنت السوق تيلون زي أبي تكريستيان خونة تخون أستمروا تودلت يخون سوق نبل دينيو خندك أبي تكريستيان زي من ما يتولوا دينيو تاي مالتي سوق سلالولس لك عيديو خالله لك أنت السوق أولولو لنجر خلو لك عيديو خالاي أفتلت على قداي لكاونتي ناغرو ساعتهم سقولو اندحر خوينو ساعتهم قد علم تاي سقلي تولو نت بعاخاتم جيغا يتولو ونجر تغلصوا لهم احنا لكاونتينا مالت ديو لخندلو كملوا الفيديو ونسال زما ابنا يسوع كريستوس مننت انتاينت بيدكريستيان አውቶምሮ ትምርቴ ሆነ ይቆሕቶና ሸሊኾም ለአቱ ለለው ንፋቂያዊ ንግግራት ግን بجانهم كرمن يوم ناي ودكتنا بري أفدقتاتي يوم من قدتاتي يوم حدش يسوع كريستوس يلي حزل السباق لتشفن حزل قلتي يقولنا هاي تمالي ليس وعنا يولو من نسوع يسوع كريستوس يلي مثل زي ما بعقوا ومرداء وسانو يوم نبوتات لا تتقامو متشوقي لا تتقامو وقتها وخناتات شفان لا غورو قبل على بيت كريستيان نفاقهم لزرقوا اكالات تتنقاغا اندحر لا يرينايو واغا لخفل سلالخونه ين حسابنا لنا ምናልባት ኣብዚ ሃይለ ቃላት ተጠቂምና ተኾይና ብጣዕሚ ይቅርታ ይገበረልና እቲ አካይዳ ግን ሕዝቡን ምእመናንን ንተኸተልትን ብጣዕሚ ጎዳኢ ስለዝኾነ እዩ አምላክና እግዚአብሔር سحتات أرمو حدنتنا صنعو قدس بيت كريستياننا كحلولنا لا نون كحلولنا أفتا بيت كريستياننا كنورنا قدس فقادو يخونلنا بخالي
مرة قبل كسال نراخب أببل لنا له سلام أبو يسوع كريستوس سلام كحلونا سنة فقادي وخنلنا سوات لك زاهير ولولاديتو دنقل ولمسكالو كور آمين